رحمة خالقنا وجدت، عنوان الشمل الملتئم، فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልኩ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ንኹላትኩም ኣብ ዘለኹም ጥዕናን ሰላምን እንዳተመነኹ፣ ናይ ሎሚ መደብና እውን ከምኡ ብዛዕባ ማሕበራዊ ጉዳያት ንዘራርበሉ፣ ብፍላይ ድማ ስድራ ቤት ኣብ ትሕቲ ዝብል፣ ኤርትራዊት ስድራ ቤት ኣብ ትሕቲ ዝብል ኣርእስቲ፣ ኣብ መንጎ ሰብኣይን ሰበይትን ዕዉት ሓዳር ክኸውን ኣብ ሓዳሮም ከመይ ክኸውን ኣለዎ፣ ከምኡ እውን ኣተዓባብያ ቆልዓን ከምኡ እውን ኣብ ጉዳይ መንእሰያት ኣብ ትምህርቶምን ስርሖምን ዕዉታትን ሃነፅቲ ሃገርን ኣመሓደርትን ሰብ ሞያታትን ኮይኖም ንኽወፁ ካብ ኣተዓባቢኦም ክንገብሮ ዝግባኣና እንታይ እዩ ዝብል ስፍሕ ዝበለ ምስ ሰብ ሞያ ዕላል እንገብሮ እዩ። እዚ ናይ ሎም መዓልቲ እውን ከምኡ በዓልቲ ሞያ ዝኾነት ሓፍትና ኣማኻሪት ስድራ ቤትን ኣሰልጣኒት ማሕበራዊ ጉዳያትን ኡስታዛ ኸዲጃ ቡርሃን ምሳና ኣላ። ኣሰላሙ ዓለይኩም ወረሕመቱላሂ ወበረካቱ ኡስታዛ። وعليكم السلام ورحمة الله وبركاته، حياكم الله، يا أهلا وسهلا. ኣህለን ወሳህለን። ከመይ ውዒልኪ? ከመይ ቀኒኺ? እንኳዕ ደሓን መጻእኺ። መጀመርያ ነቲ ትገብርልና ዘለኺ ኣስተምህሮ ብጣዕሚ ነመስግን። ብጣዕሚ ኣገዳሲ ዝኾነ ነገራት ኣልዒልና ኣብዚ ክንዛረብ ከለና ሕብረተሰብና ብዙሕ ነገር ከይፈለጦ ዝጸንሕ ነገር ኣብ ፍልጠት ዝመጻሉ ስለ ዝኾነ ብጣዕሚ ኢና ነመስግነኪ። الله يسلمكم إن شاء الله، بارك الله فيكم وفي جهودكم أنتم كمان يعني. ኣላህ ይሰልምክ። ከምኡ እውን ክቡራት ተኸታተልቲ ነዚ ትከታተሉ ዘለኹም ኣብ ኩሉ ቦታ ኮንኩም፣ ምናልባት ኣብ ናይ ማሕበራዊ ጉዳይ ክንብል ከለና ኣብ መንጎ ስድራ ቤት ዘለዎ ጉዳይ ስለ ዝኾነ ብዙሕ ሕቶ ክህሉ ስለ ዝኽእል ነዚ ሕቶ ነቕርቦ መደብ ክህልወና እዩ። ስለዚ ኩላትኩም ክትከታተሉን ኣብ ዋትስኣፕና እውን ክትጽሕፉልና ወይ ሪኮርድ ጌርኩም ክትሰዱ ንላበወኩም ማለት እዩ። ቁጽሪ ስልክና ድማ 00447947831417 እዩ። ከምኡ እውን ናይ ናይል ሳት ሓደ ሓደ ሰባት ይሓቱ እዮም እሞኒ ኩሉ ግዜ ነዚ ሓበሬታ ክንህብ ንግደድ ኢና ማለት እዩ። ኣብ ናይል ሳት ትረኽቦ ኣብ 11555 ናይል ሳት ቨርቲካል ኢልኩም ኣብ ዝኾነ ቦታ ክትረኽቦ ትኽእሉ ኢኹም። ኣዳም ሰኒ ምሳኹም ዘለኹ ክሳብ መወዳእታ መደብና ምሳና ክትኮኑ ትምነይ። ኡስታዛ፣ ዝሓለፈ ግዜ ተዘራሪብና ነርና። ምናልባት ኣብቲ ናይ ሓያተ ዘውጅያ ሓዳር ዝብል ኣብ ሓዳር ኣቲና ነርና። ከምኡ ዳርጋ ኣብቲ ናይ ሰብኣይ ዘለዎ መሰል እንታይ እዩ? ካብ ሰበይቱ እንታይ መሰል ኣለዎ? ወይ ካብቲ ሓዳር ዝበሃል ሰብኣይን ሰበይትን መሰሉ እንታይ እዩ? ቅድሚ ግቡእ ኢልና ነርና እሞኒ ካብቲ ንሱ ሕቁቕ ክረኽቦ ዝግብኦ ማለት እዩ። እንታይ እንታይ ኢልና ጀሚርናዮ ነርና። ምናልባት ኣብዚ ክንቅጽል፣ ካብቲ እንታይ እንታይ ካብቲ ዝግብኦ ምናልባት ኣሕፅር ኣቢልካ ካብቲ ዝሓለፈ ክትጅምርልና እሞኒ ድሓር ከዓ ክንቅጽል ብኢዝኒላህ። طيب، بسم الله والصلاة والسلام على رسول الله. طبعا، መጀመርታ፣ ንሕና ዝሓለፈ ግዜ ሕቁቅ ዋጅባት الزوجين ንዛረብ ኢና፣ ሰብኣይን ሰበይትን እንታይ ሕቁቅ ዋጅባት ኣለዎም ነንሕድሕዶም። ላኪን ብመጀመርታ እንታይ ክብል ደሊ ኣነ፣ بعض الأحيان ኣብዚ ግዜ ዘለና ወላ ብጠሪቃ እቲ ከመይ ይርድኦ ኣሎ ሰብ እቲ መስኣት ሕቁቅ ዋጅባት ቤን ሰብኣይን ሰበይትን እንታይ ሕቁቅ ዋጅባት ከም ዘለዎም ከመይ ይርድኦ ኣሎ ሰብ? ሰብኣይ ብዛት ከምዚ እምትያዝ ንልዕሊ ሰበይቲ ከምዚ ልዕሊ ሰበይቲ ኮይኑ ከምኡ መስሎ። እቲ ሕቁቅ ናቱ ክንዛረብ ከለና ኣብ ሰበይቲ ላዝም ክትህቦ ኣለዋ ማለት እዩ፣ እዚ ሕቁቅ ናቱ ኣብ ዋጅባት ናቱ ክትገብር ከላ። لكن الحقيقة أن الله سبحانه وتعالى ሰብኣይን ሰበይትን ከያኔን፣ ያኒ ክልተ ሰብኣይ ሰበይቲ ፍሉልያት፣ ክልቃ ናቶም ፍሉል እዩ። ጠሪቀት ተፍኪሮም፣ ከመይ ገይሮም ሓስቡ፣ ከመይ ገይሮም ርእይዎ እቲ ነገር፣ ከመይ ገይሮም ዝስምዖም፣ እንታይ ይሰማምዖም ረቢ ጥራሕ እዩ ትፈልጥ። ከማን ብዝያዳ ሰብኣይን ሰበይትን ካብ ፍልልይ ናብራ ኮሚዩኒቲ ይመፁ ኣለዉ። ካብ ፍልልይ ሓሳባት፣ ትምህርቲ፣ እቲ ዓዳት ተቃሊድ ፍሉይ ዝኾነ መፁ ኮይኖም፣ ሕጂ ክራኸቡ ከሎ ከይጋራጨው መታን ረብል ዓለሚን ስብሓነ ወተዓላ ሕቁቅ ዋጅባት ገይርሎም። እቲ ሃደፍና እቲ ሕቁቅ ዋጅባት ንምንታይ እዩ? ነቲ ሓዳር ብስነ ስርዓት ክኸውን ማለት እዩ። እቲ ሓዳሮም ብዋድሕ ጠሪቃ ክኸውን መታን ንክልቲኦም። ንምንታይ ፅባሕ ንጎ ሰብኣይ እንድሕር ጥራሕ ኮይኑ እቲ ሕቁቅ ናቱ ክወስድ፣ ኣው እሱ ባዕሉ ክገብሮ ተኮይኑ እቲ ንዛም ናይ ናብርኦም ናይ ሓዳሮም ከመይ ከም ዝኾነ ንዕኡ ከም ጠቕሞ ጥራሕ እዩ ክገብሮ። ነዛ ሰበይቲ እዚኣ ወላ ጓል ኣንስተይቲ እዚኣ እንታይ እዩ ሙናስብ ማለት ንዓ ዝኾነ ኣይፈልጥን እዩ። ንምንታይ ኩሉ ዋሒድ ናቱ ጥራሕ ይደሊ። ላኪን ኣላህ ስብሓን ወተዓላ ንዛም ገይሩሎም፣ በዚ ንዛም እዚ እንድሕር ክኸዱ ኮይኖም እቲ ነቲጃ ናይቲ ሓዳር እቲ ክረኣዩ ካብ መጀመርትኡ ክፍለጥ እዩ። ኣብ መወዳእታ ኣይኮነን፣ ካብ መጀመርታ ክፍለጥ እዩ። ሕጂ ንሕና ብምንታይ ጀሚርና ኢና? ኣዕዘም ኣልሕቁቅ ንብል ነርና ናይ ሰብኣይ፣ اللي هو طاعة الزوجة لزوجها، هذا أعظم حق طبعا بعد طاعة الله سبحانه وتعالى. لكن طاعة ክንብል ኮልና እንታይ ማለት እዩ? ዘረብኡ ክትሰምዕ፣ እንታይ ይብል ኣሎ፣ እንታይ ይደሊ ኣሎ፣ ዝኾነ ነገር ደልዮ ክትሰምዖ ማለት ሰምዓን ወጣዓተን ክትብሎ። ላኪን ሰምዓን ወጣዓተን ክትብሎ ከላ على الإطلاق ድዩ دائما ኣብ ዝኾነ ነገር ወላ ኣብ ፍሉይ ነገር ኣሎ? يعني هي مش ملزومة شرعا ክትሰምዖ أساسا يعني። ሕጂ እዚ طبعا الفقهاء ብዙሕ እንታይ ኣሽሙ ገይሮሞ ገሊፆሞ እዮም፣ يعني ብተወስዕ ማለት እዩ። በስ ንሕና ብቀሊል እንታይ ንብል ንሕና? أول شيء طاعة الزوج طاعة غير مطلقة هي، يعني على الإطلاق ኣይኮነን ሰምዓን ወጣዓተን ክትብሎ። ኖ ኖ፣ ኣሎ في أشياء اللي ነቲ ሓዳር ጥራሕ ትትንክፎ ተኮይኑ ኣብዚ ክትሰምዖ ኣለዋ። ላኪን ደይግድሶ እንድሕር ኮይኑ ነገር ናይ ሓዳር ናታ ጥራሕ ናታ ጉዳይ ጥራሕ ተኮይኑ ናይ ግድን ክትሰምዖ ኣይኮነን። ላኪን طبعا الشرع ክብላ ከሎ ኣይትስምዕዮ خالفيه ኣይኮነን ዝብላ ኣሎ። ላ ኣይትስምዕዮ ክብላ ከሎ بطريقة غير مباشرة ግበርሉ ድልየቱ፣ ላኪን ብድልየት ክኸውን ኣለዎ። ሕጂ ኣብዚ ንብላ ንሕና طاعة غير مطلقة። ثاني شيء እቲ ጣዓ ከማን ላዝም ክኸውን ከሎ فيما يرضي الله سبحانه وتعالى، يعني ليس في معصية الله سبحانه وتعالى። ግን ነገር እንድሕር ማዕስያ ኣትዩ ምሽ ሰብኣይ ኮይኑ ዝኾነ ሰብኣይ ወላ ኣቦ ወላ ኣደ ወላ أي مخلوق ተመፅዩ شرعا ما يجوز يعني طاعة ክንብል። لأنه الله سبحانه وتعالى هو يعني رب العالمين، خلاص هو المتفرد بالطاعة هذه. فዚ ክንብል ኮና ሕጂ ንሕና أول حق للرجل وأول واجب للمرأة ዝብልናዮ طاعة الرجل طاعة فيما يرضي الله سبحانه وتعالى وليس طاعة مطلقة። በዚ ኢና ጀሚርና። በዚ طبعا ما شاء الله تبارك الله يعني شوية ተዛሪብና ነርና። ድሕሪኡ ኣሎ ላኪን طبعا ኣሎ أشياء ዝመፅእ ኣሎ ፈንርኢና إن شاء الله። ኡስታዛ፣ ምናልባት ገሊአን ብሕልፊ ሕጂ ኣብዚ ግዜ እዚ እታ ጓል ኣንስተይቲ ብናይ ገዛ ርእሳ ናይቲ ሰብኣይ ዘይምስማዕ ኣብቲ ሕጂ ንብሎ ዘለና ኣብቲ ሓዳር ዝምልከት ጉዳይ ናይቲ ሰብኣይ ዘይምስማዕ ነገራት ይመፅእ እዩ። ምናልባት ከምዚ ሙሉእ ነፃነት ኣለኒ ኣነ ድሌተይ ክሰምዓካን ከይሰምዓካን ዝብል። ሕጂ እዚ ሓደ ካብቲ ብፍላይ ኣብዚ ኣውሮፓ እንድሕር ርኢና፣ ምናልባት ኣብዚ ከሳልሳይ ዓለም እቲ ሕብረተሰብ ባህላዊ እውን ሒዝዎ ወይ ከዓ ሙተደይን ኮይኑ እውን ከምኡ ክገብሮ ክእል። ግን ኣብዚ ሳልሳይ ዓለም ዘሎ፣ ምናልባት ኣብዚ ናይ ቀዳማይ ዓለም ዘሎ ፍልይ ዝበለ እንድዩ፣ ኣብ ኣውሮፓ ክውን ኣብ ካልእ ሰበይቲ ማዕረ እቲ ሰብኣይ ትኾነሉ ግዜ ኣሎ። ኣብዚ ከምዚ ዓይነት ማለት እዩ ዘይምስማዕ። ስለዚ ሃል እዚ ሕጂ እንተ ደኣ ንሳ ደይትሰምዖ ኮይና ኣብቲ ናይ ሓዳር ጉዳይ ሓደ ካብቲ ዓበይቲ ፀገማት ናይቲ ሓዳር ክኸውን ይኽእል ዶ? طبعا ይኽእል ብዝያዳ ከማን። ንምንታይ? أول شيء بغض النظر يعني ሰበይቲ ኮይና ሰብኣይ ይኹን ሰብኣይን ሰበይትን ኣብ ሓዳር ይኾኑ፣ እቲ መብዳእ ሓደ ክኸውን ኣለዎ። يعني ሎም መዓልቲ ንስኻ ክትነብር ከለኻ ተዓሙላት ናትካ ኣብ ሓያት ኣዱንያ ኩሉ ነገር ክትገብሮ ከለኻ ክልተ መንገዲ ኣሎ። ኢማ ከም እስላማይ ክትሓስብ ኣለካ፣ ወኢማ ደይ እስላማይ ምዃንካ ክትሓስብ ኣለካ። بغض النظر ደይ እስላማይ مش لازم يعني بالضرورة ክርስትያናይ ክትኸውን يعني، لكن خليط كمان ኣሎ እንዲ ካብ እስላም ካብ እቲ ናይ መንሃጅ ናይ غرب ናይ مش عارف إيش ናይ ዝኾነ ነገር ኣሎ ዝመፅእ መንጎ يعني ሕውስዋስ ማለት እዩ። ሕጂ ክልተ መንገዲ ጥራሕ እየን ዘለዋ፣ ያ ከም እስላማይ ያ ከም ደይ እስላማይ ምዃንካ። ሕጂ እስላማይ ክኸውን ከሎ ሰብ ሰብኣይን ሰበይትን ኣብ ሓዳር እስላም ክኾኑ ከለዉ طالما እዚ ሓዳር እዚ على قال الله وقال الرسول أو سنة الله وسنة الرسول ጀሚሮሞ ብኡ ክቕፅሉ ኣለዎም። ሕጂ ኣነ ኣይሰምዕን እየ ብዝኾነ ነገር ብأي منهج ክትብሎ ከላ ጓል ኣንስተይቲ እዚ طبعا እዚ ንሹዝ እዩ፣ ክሩጅ ያኒ ካብቲ መንሃጅ ናይ እስላም ማለት እዩ። ካብ ምንታይ ይመፅእ? ካብ ጃህል እዩ። ጃህል መፅእ ካብ እዚ ንሕና እንታይ ንብሎ هزيمة نفسية፣ ያኒ ናይ ቀዳማይ ዓለም ክትርኢ ከለኻ መሰለን ስብሓንላህ ሰብ ኢዕጃብ ይሕዞ፣ ያኒ ናይቲ ናብርኦም ከመይ ይነብሩ ኣለዎ ከምዚ እዚ ዋህም ጠብዓን እዩ። ብኡ ሒዙ ሰብ ሰበይቲ ኾኑ ወላ ሰብኣይ ይኹን ብኡ ሒዞም ይኸዱ ኣብ ሓዳሮም። ንምንታይ ከምኡ ነቲጃ ፅበዩ ኣሎ ከምቲ ናይ ድርእይዎ ዘሎ። ጠብዓን ድርእይዎ ዘሎ እዚ شيء سطحي፣ ያኒ ናይ ቅድሚት ጥራሕ እዩ፣ ያኒ ዛህርየን እዩ። ላኪን ኣብ ውሽጦም እንታይ ኣሎ መሻክል እንታይ ገንታት ይርእዩ ኣለዉ ንሳቶም። እዚ ኣይሰምዕን እየ ዘረባ ክትብል ከላ ሰበይቲ ኣበይ ትበፅሕ ኣላ፣ ኣበይ በፅሕ ኣሎ እዚ ሓዳር እዚ ይርእዩ የለን። ንምንታይ እቲ ድልየቶም ጥራሕ እዮም ዝገብሩ ዘለዉ። ሕጂ ብኡ ተበጊሶም ሰብኣይን ሰበይትን ወላ ሰበይቲ መሰለን ትብል ኣላ ኣነ ኣይሰምዕን እየ ዘረባ፣ ከም ድላይ ክገብር እየ፣ ኣነ ከማን ከማኻ እየ፣ ያኒ ሓደ ኢና ኩሉ ሸይ፣ ሰብኣይ ልዕሊ ሰበይቲ ኣይመፅን እዩ። ጠብዓን እዚ ዕጃብ ናይ ቀርባ ኣሎ። ታኒ ሸይ ጓል ኣንስተይቲ ሓንሳ ሓንሳ ካብቲ ትመፀሉ ተርቢያ ካብቲ ቢኣ ገንታት ይጭኩና ሽወያ። ሰበይቲ ኮይና ትሰምዕ ኣለዋ፣ ናይ ግድን ደልያ ኣይደለየትን ክትሰምዕ ኣለዋ። እዚ ተርቢያ ኣሎ። ሕጂ እቲ ሕርቕሮት ኣሎ ብውሽጢ ምሽ ኣብ ቀዳማይ ዓለም ክትከይድ ከላ ጓል ኣንስተይቲ እንታይ ኣሎ ይግንፍል ኩሉ ደገ ወፅእ። ሕጂ ጠብዓን ረደት ፍዕል ጌጋ ኣሎ፣ ተሰሩፍ ጌጋ ኣሎ፣ እቲ ተዓሙላት ገንታት ኩሉ ብጌጋ ውሰድ። ምንታይ ናይ ቅድሚ ሕጂ ኣሎ ሕርቕሮት። ብኸምኡ እዩ እቲ ጓል ኣንስተይቲ ትብገስ እምበር ብጠቢዓት المرأة أساسا طبيعتها يعني خلقتها من رب العالمين ክትሰምዕ ትፈቱ እያ፣ ያኒ ጣዓ ክትህብ ትፈቱ እያ። ጠቢዓ ናታ ከምኡ እዩ። ላኪን እዚ ትገብሮ ዘላ ንሳ ሙኻልፍ ነቲ ጠቢዓ ናታ እዩ። ካብ ፍርሓት፣ ካብ ምጭካን፣ ካብ ሕርቕሮት፣ ካብቲ ኢዕጃብ፣ ካብ ጃህል ዝመፅእ ማለት እዩ። ካብ ካልእ ዝመፅእ ኣይኮነን፣ ብድልየታ ያኒ ኣይኮነን። ላኪን እንድሕር ስብሓንላህ ተማሂራ ኣቢላ ፈሊጣ ዲና እቲ ናብራኣ እቲ ሕርቕሮት ኩሉ ከይዱ ጠቢዒ ጅደን ነቲ ሓዳራ ኢላ ነቲ ናብራኣ ኢላ ሰምዓን ወጣዓተን ክትብል እያ ብሸክል በሲጥ ጅደን። ፈዚ ኣሎ ያኒ ነገር መረ ሙሂም ኣሎ ክትርድኦ ኣለዋ ጓል ኣንስተይቲ ሰብኣይ ከዓ ክርድኦ ኣሎ። ምሽ ተበጊስካ ዓለ ጡል ኣይትሰምዕን ኣይተብልን። ንምንታይ ዘይትሰምዕ ኣሎ ሕቶ ኣሎ። ንምንታይ ዘይትሰምዕ? ክትሰምዕ ኣይደለየትን ኮይና ድያ ወላ ካብ ምንታይ ተበጊሳ ኣላ ደይ ምስምዓ? ፈዚ ያኒ ጠጠው ኢልካ ምሕሳብ ኣሎ። ትሃም ስቕ ኢልካ ጓል ኣንስተይቲ ከምዚ ገይራ ከምዚ ገይራ ከምዚ ገይራ ኣይኮነን። ንምንታይ ከምኡ ትገብር ኣላ? ሙኻልፍ ልልፍጥራ ያኒ ናታ ትገብሮ ዘላ ማለት እዩ። ስለዚ ሓደ ነገር ክህሉ ክእል እዩ ማለት እዩ ኣብ መንጎኦም ደይ ምስማዕ፣ ዘይምርድዳእ ኣብ መንጎኦም ክህሉ ክእል ክንብል ንኽእል። ጠብዓን ያኒ ኣሰን መፂኻ ካብ ጓል ኣንስተይቲ ክትሰምዕ ከለኻ ንምንታይ ደይ ትሰምዕ ኣለኺ ክትነግረካ ከላ ሰብኣይ መፂኡ ክዛረብ ከሎ ኩሉ ዋሕድ ነናቱ እዩ ዝዛረብ፣ ከምቲ ድልየቱ እዩ ዝዛረብ። ተርጀማ ናይቲ ግብሪ እቲ ኩሉ ዋሕድ ከም ድልየቱ እዩ ዝዛረበካ። ሕጂ መንጎ ክትኮን ከለኻ እንታይ ኢኻ ትገብር? መዋጅሃ ኢኻ ትገብር። መዋጅሃ ክኸውን ከሎ ሰብኣይን ሰበይትን ትፈልጥ ሰዓታ ስብሓንላህ ኣልሓቂቃ ኣበይ ኣላ፣ እቲ ሓቂ ዘረባ ኣበይ እያ ዘላ። በዚ እዩ እቲ ሙሂም ዘሎ። እዋ ስለዚ ምናልባት ከምዚ ኣብ ካልእ ሃገራት እውን ከም ንሪኦ ወይ ከዓ ዓለም ብብዙሕ ነገራት እንዲ ሓሊፋ ሓደ ሓደ ሰብኣይ እውን ኣሎ ነታ ሰበይቲ ከም ተኣሽሙ ዝሓስባ ስቕ ኢላ ክትሰምዕ ዘለዋ ሓንቲ መፅያ ንዑ ጥራሕ ክትገዛእ ከም ዘለዋ ንዑ ጥራሕ ክትሰምዖ ኣለዋ ከም ሓንቲ ሓሳብ ትህቦ ከም ሓንቲ ኣካሉ ገይሩ ዘይሪኣ እውን ኣሎ። እቲ ሕብረተሰብ ናይ ቀደም ዝነበረ ሕጂ ኣብ በዓል ሂንዱ እንድሕር ርኢኺ እዞም ሂንዱ ዝነበሩ ጓል ኣንስተይቲ ዳርጋ ሰብኣይ እንድሕር መይቱ ሰብኣያ እንድሕር መይቱ ምስኣ እዮም ዝቐብሩዋ ነይሮም። በል እሶም ይነዱ ስለ ዝኾኑ የንድድዎ እዮም ነቲ ናቶም ምውት ኣይቀብርዎን እዮም። ምስኡ ትነድድ ነይራ ጓል ኣንስተይቲ ክትነብር የብላን ኢሎም ማለት እዩ። ከምዚ ዓይነት ዓለም ዘለዎ ካልእ ኣሎ ማለት እዩ። ኣብ ካልእ ሃይማኖት እውን ተመሳሳሊ ኣብ ካልእ ሃይማኖት እውን ዳርጋ እታ ጓል ኣንስተይቲ ከም ምልኪ ናቱ እያ፣ ከም ምልኪ ሓደ ሓደ ግዜ እውን ምስቲ ውርሻታት ትውርስ እያ። ከምዚታት እውን ኣሎ ምስቲ ውርሻ ኣቑሑ ገለ እንድሕር መይቱ ሰብኣያ ካልኦ ሓዋዲ ገለ ይወርሳ ከም ውርሻ ትሕሰበሉ እውን ኣላ። ሕጂ እዚታት እንድሕር ርኢኸዮ ኣብቲ ጓል ኣንስተይቲ ዘሎ ኣረኣእያ እውን ንገዛ ርእሱ ብዛዕባ እስልምና እንታይ ይብሎ? ከመይ ገይሩ ኣዕርዩ ነዚታት? ክብረት ኣይዋ ናታ። እዚ ጠብዓን ኣብ ካልእ ጥራሕ ኣይኮነ፣ ሓታ ኣብ ጃሂልያ ከማን ከምኡ ነይሩ እዩ፣ ያኒ ነፍሰ ንዛም ነይሩ። ሕጂ ቅድሚ እስላም ምምፅኡ ጓል ኣንስተይቲ ቂማ የብላን፣ ኣበደን ኣበደን ቂማ የብላን። لدرجة انه حتى ምስ ሰብኣያ ኣብ ሓደ ማኢዳ፣ ኣብ ሓደ መኣዲ ኮይኖም ክበልዑ እዚ መርፉድ እዩ። ደቃ እንድሕር ኣለዎ ከማን ምስኣቶም ኮፍ ኢላ ኣይትበልዕን እያ። ከምዚ ሸቃሊት ርሕቕ ኢላ እያ ኮፍ ኢላ ንበይና እያ ትበልዕ፣ ጠጠው ኢላ ትጽበዮም። ተደልዩ ሸጣ፣ ተደልዩ ንኻልእ ሰብ ለቃሓ። እዚ ጠብዓን እስትሕቃር ነይሩ ዓጂብ ጅደን ያኒ። ጠብዓን ካብ ምንታይ ዝተበገሰ እዩ? እዚ ኩሉ ካብ ጃህል ብቲ ንዛም ናቱ ሰብኣይ ዳይመን ብላዕሊ ይርኢ ነይሩ ነፍሱ። ሓታ ፊል ጃሂልያ እንታይ ነይሩ? ወእድ ኣልበናት ነይሩ። ጓል ተመጽያ ኸላስ። وإذا الموءودة سئلت على طول وهي حية ترزق ኣብ ቀብሪ ትኣቱ ነይራ። ጠብዓን ሕጂ ክንብል ኮልና ንሕና እስላም ምስ መጸ ስብሓን ላህ ረፈዓ ጓል ኣንስተይቲ ላዕሊ ገይርዋ። النبي صلى الله عليه وسلم እንታይ ኢሉ في آخر خطبة له في خطبة الوداع رفقا بالقوارير استوصوا بالنساء خيرا ነይሩ። طيب، وفي حديث النبي صلى الله عليه وسلم ما أكرم النساء إلا كريم ولا أهانهن إلا لئيم. وفي حديث ثاني أنا خيركم خيركم لأهله وأنا خيركم لأهلي. وفي سورة كاملة في القرآن الكريم سميت سورة النساء. والله سبحانه وتعالى ነዛ መክሉቅ እዚኣ ምስ መጸት ኣብ ዱንያ እዚ እንታይ ገይሩ ከረምሃ? እንታይ ኢሉ في الإسلام المرأة عرض يجب أن يصان. يعني እዛ ሰበይቲ እዚኣ ላዝም ሰብኣይ ሰዋእን ኣቦ ኮይኑ፣ ሰዋእን ሓዉ ኮይኑ፣ ሰብኣያ ኮይኑ፣ ደቃ ኮይኖም፣ ኣወዳት እንድሕር ኮይኖም ላዝም ክጥንቀቁሎም ሙሓፈዛ ክገብሩ ኣለዎም። ያኒ ቂታል እንድሕር ኣትዮም እንድሕር ተቐቲሎም ያኒ ነፍሶም ዘብ ሸሃዳ እዮም። ያኒ من مات دون عرضه فهو شهيد. فዚ መካነ ዓልየ ጅደን መፂኡ ከዓ እንታይ ኢሉ ኣብቲ ማህር ኣብቲ እዚ ሸርዕ ገይርላ ያኒ ንዛም ገይርላ። ሰብኣይ ክመርዓዋ ከሎ ስኡል ይኮነን ዝወስዳ ካኑ ገዚእዋ ላ ከራማ ንዓኣ مهر قدر لها. يعني مهر ይብዛሕ ይውሓድ እዚ موضوع تاني، لكن قدر لها المهر. ቅድሚ ማህር ከማን እንታይ ኢሉ ላዝም ሙዋፈቃ ክውሰድ ኣለዎ። ስኢካ ይኮንካ ኣሎ መዓልቲ ጓል ኣንስተይቲ ክትምርዓው ተደሊኻ على طول ኣቦኣ ከይዱ ሸጣ ወላ ሓዋ ወላ ኣይ ላ ተደልያ እንድሕር ፈትያ ተደልያ ከማን ነዚ ያኒ ጽቡቅ ማለት እዩ። ላኪን ኣነ ፈልጥ እየ መስለሓ ናታ ገንታት ኢሉ ኣቦኣ ስኢሉ ከመርዕዋ እዚ መርፉድ እዩ طبعا شرعا زواج باطل يعني. ሰዋእን ዓባይ ኮይና ንእሽተይ ኮይና ላዝም ክትደልያ ኣለዋ፣ ሕራይ ክትብል ኣለዋ፣ ክስማዕ ኣለዎ ድምፃ። ሓታ ሰበይቲ እንድሕር ተመርያ ተፋቲሓ ምን ከራመትሃ ያኒ ብደይ ወሊ ያኒ ነፍሳ ተመርዑ ትኽእል እያ። بس طبعا المحافظة على الكرامة مثلا طريقة معينة ኣሎ። ምስ መፀ ኣብ ሚራስ ኣብ ውርሻ ነሲብ ገይርላ። ሓታ እቲ ነሲብ ናታ ኣብ ውርስ لا يحق لأي أحد أن يأخذ. يعني ኣይግድሻን እዩ። እቲ ገንዘብ ተወስዶ ድላይ ትግበረሉ። ኣብ ገዛ ከማን እንድሕር ተመርዕያ ሃፍታም ኮይና በዓልቲ ስራሕ ኮይና ዝኾነ ኮይና ሸርዓን እሳ ያኒ ምሊም ከተውፅእ ኣብ ገዝኣ ያኒ مش واجب عليها شرعا. ወላ ሰብኣያ ከማ መፂኡ ክሃብኒ ወላ ነገር ተደልያ ፈትያ እንድሕር ሂባ أهلا وسهلا. أما غير كده مش ملزمة. ሙልዘም ሰብኣይ እሱ ነፈቃ ክገብረላ ኣለዎ፣ يصرف عليها عادي جدا. ፈዚ መፂኡ እስላም ከራማ ናታ ላዕሊ ገይርዋ። ኣደ ኮይና ዋጅባት ኣሎ ናይ ኣደ ማለት እዩ። حتى النبي صلى الله عليه وسلم إيش من أولى الناس بحسن صحبتي قال أمك ثم أمك ثم أمك ثم أبيك. ከራማ ናታ መካነታ ላዕሊ ገይርዋ። ሓፍቲ ተኮይና ከዓኒ ያኒ رعايتها والإحسان إليها سبب من أسباب دخول الجنة. ጓል ተኮይና ከዓኒ من عال جاريتين حتى تبلغا كنت أنا وهو في الجنة كهاتين. يعني حتى ወላ ሓንቲ ኮይና ተዕቢኻ ክልተ ጓላት ወላ ሓንቲ ኮይና ከማን أنا وهو في الجنة كهاتين ኢልዋ። ጓል ኣንስተይቲ ተኮይና ከዓኒ اللي هو ما أكرم النساء إلا كريم ولا أهانهن إلا لئيم. እዚ ክመፅእ ከሎ ኩሉ እዚ ከራማ ومنزلة المرأة ላዕሊ ገይርዋ። ልዕሊ ሰብኣይ ከም ምሽ ሰብኣይ ልዕሊያ ክመፅእ ልዕሊያ ልዕሊኡ እሳ ትኾን ኣላ። ሕጂ سمع وطاعة ክብላ ከሎ ንዓኣ ተቅሊል ኣይኮነን ካብ መንዚላ ናታ ወላ ካብቲ ደላቶ ኣብ ላዕሊ ገይርዋ ዘሎ ኢስላም ታሕቲ ከውርድ ኣይኮነን። لا طبيعة الحال يعني أي قائد ተሎ ኣየ ቦታ ትሰምዖ ኣለካ። ምሽ ሰብኣይ ኮይኑ ሎም መዓልቲ ጓል ኣንስተይቲ ብገዛኣ እንድሕር ኮይና ምስ ኣቦኣ ተኮይና ዘረባ ኣቦኣ ክትሰምዕ እያ። ሕጂ ሰብኣይ ከዓ نفس الشيء። ንምንታይ እቲ ሰብኣይ እቲ قائم عليها ነፈቃ ኣሎ፣ حماية ኣሎ፣ رعاية ኣሎ፣ تربية ኣሎ፣ تأديب ኣሎ፣ ኩሉ شيء ኣሎ እሱ ዝገብሮ። ሕጂ ላዝም ናቱ እዚ ኩሉ እዚ ክገብር መታን ብቅሳነት ብህዱእ ከይተጋራጨው بدون تصادمات ክትሰምዖ ኣለዋ። ላኪን እሳ ንሱ እንድሕር ሓደ ክኾኑ እንድሕር ደልያ እዚ غير متناسب ምስቲ ናቱ مهمة። ሕጂ እሳ تعطيل ትገብር ኣላ ነቲ مهمة ናቱ ኣብ መንጎ መንጎ ተቋርፆ ኣላ። ክንዲ እሱ ያኒ بسهولة بسلاسة ብቀሊል ክገብሮ እቲ مهمة ናቱ ኣብዚ ገዛ እዚ ኢሎም መዓልቲ ሰበይቲ እዚኣ رعاية حماية ነፈቃ ኩሉ ነገር ክገብረላ እሳ ኣብ መንጎ ተቋራርፆ ኣላ። እቲ መንገዲ ናቱ ያኒ شوية صعب ትገብረሉ ኣላ። ሕጂ እቲ በዚ ክትመፅእ ከሎ መካነ ናይ ሰበይቲ ቀሊል ኣይኮነ፣ ولا يقلل من مكانتها طاعة زوجها، بالعكس، الطاعة ترفعها منزلة ومكانة عند الله سبحانه وتعالى. النبي صلى الله عليه وسلم እንታይ ኢሉ? أيما امرأة ماتت وزوجها عنها راض دخلت الجنة. طيب፣ እቲ ርዳ ከመይ ገይሩ ክመፅእ እዩ? أول أشكال الرضا ክመፅእ ከሎ ሰበይቲ ሰብኣይ ክትሰምዖ ከላ። طبعا الله سبحانه وتعالى رحمة بها ኣይብልዋ እንታይ ኣብ ኩሉ ነገር ክትሰምዖ፣ لا، فيما لا يغضب الله وضوابط ኣሎ ከማን። طاعة مطلق ኣይኮነን፣ نظام ኣሎ طاعة። ሕጂ ጓል ኣንስተይቲ እዚ ክትፈልጦ ከላ ዝርዳኣ እዩ تماما إنه እሳ بالعكس ኣብ ላዕሊ እያ ዘላ مقارنة بواقع الجاهلية يعني. لكن مع الأسف الشديد ኣብዚ ሕጂ ዘለናዮ ንሕና ነቲ ጃሂልያ ተመሊስና፣ ድሕሪት ኢና ተመሊስና ዘለና። طبعا ኩሉ ዋሕድ ትብሎ ኣለኻ ብናይ እስላም ዘይትነብር ኣብ ሓዳር ካብ ገለ መልታት ሰብኣን ሰበይቲ ኮይኑ፣ ሰበይቲ ኮይና ወላ ሰብኣይ ኮይኑ እንታይ ዝብል፣ ኦ 100 ዓመት ክንምለስ ኣይኮናን ድሕሪት። እዚ طبعا ካብ ጃህል ተበገሰ እዩ። መዓልቲ እንድሕር ሰብኣይን ሰበይትን ፈሊጦም እቲ حقوق واجبات ونظام الإسلام ከመይ ገይሩ يتعامل مع الموضوع هذا ብሰላም ክነብሩ ክእሉ እዮም። ወቲ ናብርኦም يعني بالفعل ናብራ ሙባረክ ክኸውን ይኽእል እዩ። فيصير بينهم إيش مودة ورحمة ማለት እዩ ትመፅእ በዚ ነገር እዚ። እወ። ሕጂ ኣብዚ ምናልባት ክንሪኦ ዘለና ኡስታዛ፣ ሰብኣይን ሰበይትን ካብ እስልምና እንተ ደኣ ዝወፁ ኮይኖም ማለት ከፊሮም ደይኮነስ ግን ኣብቲ ሓያት ናቶም ኣብቲ ናይ ሓያት ዘውጅያ ኣብቲ ሓዳሮም በቲ ናይ እስልምና መንገዲ እንድሕር ደኣ ዘይከዱ ኮይኖም፣ ዳርጋ ዝበዝሕ ቤተሰብ ሕጂ ንሪኦ ብዝሒ ናይ ፍትሕ ካብዚ ክብገስ ይኽእል። ከምዚ ሕጂ ዝበልክዮ ምናልባት ንድሕሪት ዝተመለሰ ኮይኑ ዝስምዖ እንድሕር ኮይኑ ብእስልምና ምኻድ ማለት ንድሕሪት ን100 ዓመት ተመለሰ ወይ ን1000 ዓመት እንድሕር መለስ ኣለኹ ኢሉ ዝሓስብ ኮይኑ እቲ ንቅድሚት ዝኸይድ ዘሎ ነገራት ክትሪኦ ከለኻ ሎሚ ኣብዚ ግዜ እዚ፣ ሓደ ካብቶም ምሳሌ እንታይ ወይ ኣብነት ናይ ኣውሮፓ እዩ። ሕጂ ኣብ ኣውሮፓ በፂሖሞ ዘለዉ ጓል ኣንስተይቲ ማዕረ ከመይ፣ እንታይ እያ ኮይና ዘላ ጓል ኣንስተይቲ ኢሎም ወላ ባዕላቶም ከማን ዓብዪ ፀገማት ከም ዘለዎም ዝገልፁ ዘለዉ ወይ ምናልባት ናይ ላዕሊ ጥራሕ እዩ እቲ ዘይምሽፋን ወይ እቲ ብላዕሊ ዝረኣይ ነገር ተደይ ኮይኑ እቲ ውሽጣዊ ነገር ግን ኣብ ሓዳር ዕዉታት ኣይኮኑን ክትብሎም ትኽእል። ኣይተዓወቱን። ኣውሮፓ ንገዛእ ርእሶም ሕጂ ብጣዕሚ ኣብ ሽግር እዮም ዘለዉ። ብርቱዕ ሽግር እዩ ዘለዎም ሕጂ። ስለዚ ካብ እስልምና እንተ ደኣ እንዳወፀኻ ኬትካ ወይ ከዓ እቲ ናይ እስልምና ሕግታት ኣብ ሂወትካ ዘይትፍፅሞ እንተ ደኣ ኮንካ፣ ናብ ጃሂልያ ኢኻ ትኸይድ ዘለኻ እምበር ብልዓክስ። طبعا. እዋ። طبعا. ስለዚ እዋ። ሕጂ ኣላህ ስብሓን ወተዓላ እንታይ ኢሉ في القرآن؟ ومن أعرض عن ذكري فإن له معيشة ضنكا። ሕጂ ሰብ ብዛ ኣያ እዚኣ ክቐርኣ ከሎ ከመይ ይርድኦ? ከምዚ ካብ ኢስላም ድሕር ወፂኻ፣ ከምዚ ድሕር ደይሰገድካ፣ ደየበልካ፣ مش عارف إيش، ብማዕና ፀቢብ ማዕና ጥራሕ እዮም ዝርድኡ። من أعرض عن ذكري يعني عن اتباع أوامري ማለት እዩ። عن እቲ ናብራኻ፣ እቲ ሓያት ናትካ እንድሕር بدون الإسلام ትነብር ኮንካ፣ فإن له معيشة ضنكا. الضنك إيش هو؟ الضيق والشقاء والتعب ማለት እዩ። فنحن እንታይ ንብል دائما من ترك الشريعة احتاج إليها። እቲ ንዛም ናይ ፈውዳ ክትነብር ከሎ ሰብ دائما መሻክሉ ብዙሕ እዩ። ሕጂ እቲ ኢስላም ክመፅእ ከሎ እንታይ ገይሩ? ንዛም ጥራሕ እዩ ገይሩ። ከመይ ጌርካ ትነብር? ኣብ ሓዳር ተኮይኑ ከምዚ ብከምዚ ብከምዚ ኢኻ ትነብር። ድሕር ደሊኻ ሓዳር ጥዑይ ክትገብር ማለት እዩ። غير كده ኣይነፍዕን፣ ኣይጠቅምን፣ ዘይከውን ነገር እዩ። يعني لازم ظلم ክወድቕ እዩ። يعني لازم هيقع ظلم ያ ካብ ሰብኣይ ናብ ሰበይቲ፣ ያ ካብ ሰበይቲ ናብ ሰብኣይ። لازم يعني ናይ ግድን። ንምንታይ? ንዛም የለን يعني። ሕጂ እዚ ናይ ኣውሮፓ ገንታት ንሕና أعظم መሻክል ናቶም እንታይ እዩ? ክያና ማእከል ሰብኣይን ሰበይትን። ክያና ክንብሎ ከለና ዓብዪ ዘረባ እዩ። يعني ክያና ሎም መዓልቲ እንድሕር ሰብኣይ ደይኣምን ኮይኑ ሰበይቱ፣ ወላ ሰበይቲ ደይትኣምን ኮይና ሰብኣያ፣ እንታይ ተሪፉ ኣሎ? ንምንታይ ተኣኪቦም ኣሎ ሓደ ገዛ? እንታይ ናብራ ገብርሎ? እንታይ ሓዳር ገብርሎ? ድሕር ኣማን ደየሎ፣ ጥምእናን ደየለ፣ ድሕር ስቃ ደየለ፣ እሺ እንታይ ቂማ ኣሎ እቲ ሓዳር እቲ? خلاص ኩሉ ሓደ ነንበይኑ ክነብር ኣሎ። فዚ طبعا ንሕና ኣይብሉናን እዮም። ንሕና ዳይመን እንታይ ንርኢ? እቲ እንዳሰሓቁ ብሓንሳብ ክወፁ ስድራ ቤት ኮይኖም ብሓንሳብ ኣትዉ፣ ሰርሕ እሳ ወላ ሓንቲ ኣይብላን፣ ወሱ ሰርሕ ኣምድላዩ፣ ኣዕሩኽቲ ኣለዎም ወገንታት። እዚ يعني ክድዓ ኣው ፌክ ዝኾነ ስእሊ ማለት ሱራ ዘሎ እዩ። ላኪን ኣብ ውሽጦም መሳይብ ኣሎ። ንሳቶም ነፍሶም ክገድፎ ከሎ እቲ ዲን ናቶም ኣብ ምስልምና ክኣትዉ ከለዉ ይስንብዱ። ንሕና በይ ነርና ኢና። ፈስብሓን ኣላህ ንሕና ሙሽኪላትና እንታይ እዩ? ንሕና በቲ እስላም ኮይና ተወሊድና ኮይና ያኒ ብእስልምና ጠቢዒ ብልበዲሂ ከም ዝረኺብናዮ፣ ላኪን ንሕና ብልሃውያ ጥራሕ እዩ። ላኪን እቲ እስልምና ናትና፣ እቲ ዲን ናትና እንታይ እዩ፣ እንታይ ይብል፣ ኣብዚ ሓዳር እዚ ከመይ ጌርካ ትነብር፣ ከመይ ጌርካ ትሰማማዕ፣ ከመይ ጌርካ ምሽ ዓርፍ እሽ፣ እዚ ኩሉ እዚ ስብሓንላህ ሙሓወላ የለን ሓታ ንክርድኦ ሰብ ወላ ተጥቢቅ ክገብረሉ ሽወያ። እዚ ከማን ካብ ምንታይ እዩ ዝመፅእ? ምሽ ካብ ጃህል ጥራሕ ኣይኮነ፣ ብዙሕ ዘረባ ካብ ደገ መፅእ ምስቲ እስልምና ይኣቱ ምሽ። ሕጂ ما لا يخالف الإسلام فهو من الإسلام ኣሎ፣ ኣፍካር ኣለዎም ከምኡ ሰባት። ድሕር ወላ ሓንቲ ደይብሉ እንታይ ደይ ሃስየና ኮይኑ እንታይ ኮይኑ ደይንወስዶ ብለካ። ንምንታይ ትወስዶ? ኣላህ ስብሓን ወተዓላ መንሃጅ ሂብካ ኣሎ፣ ንምንታይ ካብ ደገ ተምፀላኻ? ፈዚ ለቱ ሙሽኪላ እቲ ሽግር ዝርከብ ዘሎ መንጎ ሓዳር። እዚ ከዓኒ ጠብዓን ፍትሕ በዚሑ። ሕጂ ኣብ መንጎ እስላም ፍትሕ ብዙሕ እዩ ዘሎ። ቀደም ንሕና ፍትሕ ዝበሃል ብዙሕ ኣይንሰምዓና ኢና። ሕጂ ላኪን ዓዲ ካብቲ መርዓ ፍትሕ በዝሕ። ኣሰን ተመርዕዮም ክትሰማዕ ከለካ ሎም መዓልቲ ትፅበይ መዓሰይ ትፍትሕ መፂኻ ትበስ። ጠቢዒ እያ። ጠይብ ኡስታዛ ኸዲጃ፣ እንሻኣላህ ድሕሪ እዛ መሰጋገሪት ክንምለስ ኢና። ክቡራት ተኸታተልቲ ቴሌቪዥን ሰላም፣ ድሕሪ መሰጋገሪ ክንምለሰኩም ኢና። ምሳና ጽንሑ። فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ተመሊስናኩም ኣለና ድሕሪ እዛ መሰጋገሪት ማለት እያ። ከምኡ ምሳና ሕጂ እውን ኣማኻሪት ስድራ ቤት ኣሰልጣኒት ማሕበራዊ ጉዳያት ኡስታዛ ኸዲጃ ምሳና ኣላ። እንሻኣላህ ክንቅጽል ኢና። ኡስታዛ ኸዲጃ፣ ኣቐድም ኣቢልኪ ተዛረብክዮ ሎሚ ብጣዕሚ ፍትሕ ዝበዝሓሉ ግዜ ኮይኑ ኣሎ ማለት እዩ። ሓደ ሓደ ግዜ እቲ መርዓታት እውን ተመርዕዮም ሲ እዚኦም ከመዓስ ክፍትሑ እዮም እንዳበልካ ዝፅበየሉ ግዜ ኮይኑ ይመስለኒ። ሕጂ ስኒ እንታይ እቲ ፀገም? ፀገማት ብዙሕ ተፈላለየ ክኸውን ይኽእል እዩ፣ ግን ኣብዚ ግዜ ዘለናዮ ወላ ኣብቲ ስልጡን ዝበሃለሉ ግዜ ሰልጢንና ኢና ኢሎም ሰባት ኣብ ዝሓስብሉ ግዜ እውን ባዕላቶም እቲ ሓዳር ሲ ፅቡቅ ገይሮም ክሕዝዎ ይከኣሉን። እንታይ እቲ ፀገም? ወላሂ እቲ ፀገም ዝዓበየ ፀገም ዘለና ሽግር እንታይ እዩ? ዳኢመን الجهل، الجهل، الجهل። ሙምኪን ዝበዝሐ ነገር ድብሎ ዳይመን ኣነ እንታይ እዩ ጃህል። እቲ ጃህል ከዓ ደይ ምቕራእ ደይ ምፅሓፍ ኣይኮነን። ጃህል በቲ ዲናትካ እቲ ናብራኻ እንታይ ደልያ ኣለኻ እዚ ክትፈልጥ ኣለካ። ሕጂ ሰብኣይን ሰበይትን ክምርዓዉ ከሎ ንሕና ቅድሚ ሕጂ እንታይ ንብል ነርና? ሰብኣይን ሰበይትን ክምርዓዉ ከሎ ቅድሚኡ ቅድሚ መርዓ እንታይ ኣሎ ነገራት ክፈልጥዎ ኣለዎም? هل في أشياء ወላ የለን? በዚ ንብገስ ቅድሚ መርዓ እዚ ኣሳሰን ተህይ ኣሎ ዝበሃል፣ ያኒ ክፈልጥ ኣለዎ ሰብኣይ ሰበይቲ ከመይ ጌርካ ምምራፅ፣ ሰብኣይን ሰበይቲ ከመይ ገይሩ መርፅ፣ ሰበይቲ ከመይ ጌራ ትመርፅ፣ እቲ ኣሳስ ናቶም እንታይ ክኸውን ኣለዎ፣ እዚ ከምታት ኣሎ፣ ብዙሕ ኣሎ በዝታት ትጅመር ናብቲ መርዓ ክበፅሕ መታን። ሕጂ እንድሕር እቲ ቢዳያ ብመጀመርታ ሳሕ እንድሕር ኮይኑ፣ ያኒ ደቂቅ ሳሕ ከማ ኣራድ ኣላህ ስብሓን ወተዓላ እንድሕር ኮይኑ፣ ብኢዝኒላሂ ተዓላ እቲ ድሕሪ ድመፅ ዘሎ ቀሊል እዩ። ላኪን እንድሕር ካብ መጀመርያ በቲ ጌጋ ጅምር፣ በቲ ጠሪቀት እክትያር ኩሉ ጌጋ፣ እቲ ሓሳባት፣ እቲ ገለመታት፣ እቲ ኣሳስ ናቱ፣ እቲ ሃደፍ ናቱ ብጌጋ ክጅምር ከሎ፣ ኻላስ ብኡ እዩ ዝቕፅል ዘሎ። ሕጂ እዚ ኣሃም ሸይ ኣሎ ክፈልጦ ኣሎ ሰብኣይን ሰበይትን። ድሕሪኡ መሰለን ስብሓንላህ ረበና ቀደር ለሆም ገሊኦም ኣለዉ ምርዓዉ ኻላስ ኣብኡ ኸልካ ያኒ ይኣትዉ። ጠይብ፣ ሃል ብኡ ቅፅሉ ኣለዎም? ላ፣ ጠብዓን እንድሕር ሓቂ ሰብኣይን ሰበይትን ሓዳር ብማ ዩርዲ ላህ ስብሓን ወተዓላ ክነብሩ ኮይኖም ክመሃሩ ኣለዎም ሰዓት ክፈልጡ ኣለዎም እንታይ እቲ ሕቁቅ እቲ ዋጅባት። ላኪን እቲ ሙሽኪላትና እንታይ እዩ? ሰብኣይን ሰበይትን ኣወል ሸይ እንታይ እዮም ደልዮም ኣብዚ ሓዳር እዚ? ፍቕሪ ብኡ ከሕልፎ ያኒ እቲ ሕቡ ማ ሕቡ እዝታት ጥራሕ ተርኪዝ ናቶም። ትፈትውኒ እንተኾይንካ ከምዚ ትገብሪ ኢኺ፣ ትፈትውኒ እንተኾይንካ ክትሰምዒ ዘረባይ፣ ንስኻ ከዓኒ ትፈትወኒ እንተኾይንካ ከምዚ ትፈትወኒ፣ ትፈትወካ እዚ ከላም ያኒ ሰራሕተን እንታይ ቁም ነገር የብሉን፣ ያኒ ኣሳ ሓቂቂ ይኮነን። በዚ ኣሳስ ክጅምሩ ከሎ ጠብዓን ኣብ ጌጋ ኣትዉ ኣሎ። ላኪን እንድሕር ጀሚሮም ክረዳድኡ እንታይ እቲ ሕቁቅ ናይ ሰብኣይ እዚ፣ እንታይ እቲ ዋጅባት ናተይ ክትብል ከላ ጓል ኣንስተይቲ ብኡ ገይራ ክትመሃር ከላ፣ ሰብኣይ ከኣ ሽወያ ጅሁድ ክገብር ኣለዎ። ምሽ ኣነ ሰብኣይ ኢልካ ኻላስ ቀው ኑቅጣ ምን ኣወል ሰጥር ኻላስ ከኣኑ ያኒ ስብሓንላህ ከም ናይ በኒ እስራኤል ማ ኡሪኩም ኢላ ማ ኣራ ኸውን። ያኒ ኻላስ ኣነ ፈልጥ እየ እውን ኣነ ሰብኣይ ኢልካ ያኒ ተናዙላት ንሕደ ይገብር ኮይኑ ክመሃር ክፈልጥ እቲ ሓዳር ናቱ እንታይ የድልዮ፣ እዛ ሰበይቲ እዚኣ እንታይ ሕቁቅ ኣለዋ፣ እንታይ ዋጅባት ኣለዋ፣ ምሽ ፈሊጦም ጥራሕ ኣይኮኑ ከማን ተጥቢቅ ዓመል ክገብሩ ከለዉ ኣብቲ ናቶም ኣብቲ ሓዳሮም ኣብ ውሽጦም መሻክል ኣቀል ቢከሲር እዩ ዘሎ። ሕጂ ኣይ ዓኢላት ኢስላሚያ ዓለ መብዳእ ኢስላም ድሕር ኣሎ ኮይኑ እቲ ገዛ እቲ ዓለ መብዳእ ኢስላም ድሕር ተስዩ ኣሎ ኣው ናብሮም ኩሉ ብማ ዩርዲ ላህ ስብሓነ ወተዓላ ኮይኑ መሻክል ብዙሕ የብሎምን። ምሽ መሻክል የብሎምን ኣይኮነ፣ ላ ኣለዎም መሻክል፣ ሽግር ኣሎ፣ ላኪን ከም ናይ ካልኦት ኣይኮነ፣ ቀሊል ሽግር እዩ። እቲ ሽግር ናቶም ከመይ ገይሮም ፈትሕዎ? ያኒ ቢማ ቃለ ላህ ወቃለ ረሱል ቡታት እዮም ፈትሕዎ፣ ብድልየቶም ብገለምታት ኣይኮነ፣ ብዕልሚ እዩ። ሕጂ እቲ ፍትሕ ኣብሳት የለን፣ ላኪን እቲ ፍትሕ በዚሑ ንሕና ክንብል ከለና ብጃህሊ እቲ ቂማ ናይቲ ሓዳር እቲ ይፍለጥ የለን። ኻላስ ሎም መዓልቲ ፈትሕ፣ እዚኣ መፅያ እዚኣ ትኸይድ፣ እዚኣ ትኸይድ እዚኣ ትመፅእ፣ ብቐሊል ክወስዶ ከሎ ሰብኣይ ሰበይቲ ከዓኒ ከምዚ ትመፀ እዚ ካልእ መፅእ እንድሕር ትወስዶ ኮይና ኻላስ እሕትራም የለን እቲ ሓዳር ወላ ቂማ የብሉን። ከማ ከምዚ ክዳን ትኸድና ቢካ ኣውፃ ቢካ ደርቢ ተብሎ ካልእ ሓድሽ ክዳን መፅእ ከምኡ ክርእይዎ ኮይኖም ድሕር ሰብኣይን ሰበይትን طبعا خلاص سبحان الله الإنسان لما يستخف بالشيء እንድሕር ተቃሊሉ ገለ ነገር دائما مصايب ኣሎ ምስኡ መፅእ። ላኪን ብዓብዪ ክትሪኦ ከለኻ إنه هذا الشيء يرضي الله ويغضب الله እንድሕር ወሲድካዮ خلاص الله سبحانه وتعالى ከምዚ መለክ ይገብረሉ፣ ሙሓፈዛ ይገብረሉ ነዚ ሓዳር እዚ ማለት እዩ። ሕጂ እቲ ሙሽኪላትና ብልፍዕል ያኒ ፍትሕ ብዙሕ ኮይኑ፣ ፍትሕ ብዙሕ ብሸክል مش طبيعي። ድሕር መርዓ ሎም መዓልቲ ትሰምዕ ኣለኻ بعد يعني ما شاء الله تبارك الله ድሕር ተማም ተማም ኮይኖም 6 ወርሒ፣ ድሕሪ 6 ወርሒ ያ ፍትሕ ትሰምዕ ያ ሽግር ትሰምዕ ኣይትርዳእካን። ከመይ ገይሮም ተባኢሶም እዚኣ ትመስል? ኣብ ምንታይ ያኒ ተፈላልዮም? ንምንታይ ተፈላልዮም? ሓራይ እዚ እንታይ ኣሎ? طبعا ኣበይ ንኣትው ኣለና ንሕና? ኣወል መረ ፍትሕ ክኾን ከሎ خلاص ኩሉ ሸይ ብቐሊል ውሰድ፣ بدون قيمة، بدون أي اهتمام، بدون أي احترام ውሰድ ኣሎ። ፈዚ መሻክል ብዙሕ ኣሎ ብጃህል ዝመፅእ ጥራሕ እዩ። فالعلم العلم مهم يعني بس علم كان ምቕራእ ምክታብ ኣይኮን፣ لا علم بالحياة يعني نفسها وعلم إنه أنت مسلم اليوم በዚ ክትርድኦ ኣለና ማለት እዩ። እወ ጠይብ፣ ሕጂ ምናልባት ኣብዚ ናይ ወፃኢት ከኒ ኣብ ናይ ኢዕላማት፣ ኣብዚ ናይ ቴሌቪዝዮናት፣ ናይ ሜድያ፣ ናይ ዝተፈላለየ ሎሚ ኣንጻርቲ ማለት ንሓደ ሕብረተሰብ እንተ ደኣ ነቲ ሕብረተሰብ ከተጥፍኦ ደሊኻ ወይ ከተባላሽዎ እንድሕር ደሊኻ ንሓደ ሕብረተሰብ ኣብ ደቂ ኣንስትዮ ነተን ደቂ ኣንስትዮ ሒዝካ ብዛዕባ ብዙሕ ናይ መሰላት ጉዳይ እንዳተዛረብካ ካብቲ ዲን ከተውፅአን ዝግበር ማለት እዩ። ሎሚ ናይ ቀርቢን መብዛሕትኡ ግዜ ኣብ ቀርቢን ዝገብርዎ ዘለዉ ሃል እዚታት ኢድ ኣለዎ ድዩ ክንብል ንኽእል ሲ ወይሲ እቲ ባዕሉ እቲ ሙስሊም እውን ንገዛ ርእሱ ቀጥ ኣቢሉ ስለ ዘይሓዘ እዩ እቲ ዲኑ ወይ ከዓ በቲ ናይ ዲን ስለ ክኸይድ ዘይመረፀ እዩ ወይ ከዓ ብዲን ስለ ዘይከይድ ዘሎ እዩ፣ ኣብ ሓያቱ ኣብቲ ህይወቱ ስኒ ኣይተግብሮን ስለ ዘሎ እዩ? والله طبعا ንሕና እንታይ ንብል፣ ንሕና ሸማዕ ኣይንደሊና ነቲ ጌጋ ናትና። ሎም መዓልቲ ጌጋ እንድሕር ተረኺቡ ብከምዚ እዩ ተረኺቡ ዘሎ፣ በዚ ነገር እዚ እዩ ብሰበብ ኬዳ ከምሳ ክንብል ኣይንደሊና። ንምንታይ ከምኡ ድሕር ሓንጎል ከምኡ ሰሚዑ ጥራሕ እዋ ሓቅኻ ይብለካ። ላኪን ኣላህ ስብሓነ ወተዓላ ተርቲብ ናይ ሓያት ክገብር ከሎ ነቲ ሰብ ክብሎ ከሎ ከመይ ጌርካ ትነብር ኣብቲ ቁርኣን እዩ ወሪድዎ ዘሎ። طيب እዚ ሕጂ ሕና ሶሻል ሚድያ ወልእዕላም ወሰብ ወገለ መልታት ክንብል ከለና እዚ ኩሉ እዚ እንታይ ይገብር ክእል? እንድሕር ሰብ ፈልጥ ኮይኑ ዲኑ ብጠሪቃ ሳሒሓ እንታይ ይገብር? ወላ ሓንቲ ይገብር። ንምንታይ እዚ إنما يخوف الشيطان أولياءه እዩ። ሸይጣን ብዙሕ يعني واجلب عليهم بخيلك ورجلك وشاركهم في الأموال والأولاد وعدهم وما يعدهم الشيطان إلا غرورا። ሸይጣን እንታይ ይገብር? ብብዙሕ ነገር መፀካ በዝን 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 በዝን። ሕጂ ሰብ ይደሃል፣ ወዲ ሰብ ይደሃል። በዚ በዚ ክመፅእ ከሎ ይደሃል ምሽ ወድቕ ኣብቲ ፈኽ ናይ ሸይጣን። ሸይጣን እንታይ ፈኽናቱ ضعيف يعني وكان كيد الشيطان ضعيفا። ሕጂ እቲ ሙእሚን ክኸውን ከሎ ሰብ ድሕር ፈልጥ ኮይኑ ተማመን يعني እቲ ዲናቱ ፅቡቅ ገይሩ ሒዝዎ ኮይኑ ኣላህ ስብሓነ ወተዓላ ولي الذين آمنوا። طيب فዚ እቲ ሕፍዝ ወሪዓያ ካብ ረቢ الዓለሚን ክመፅእ እዩ። ላኪን ብመጀመርታ ክመፅእ ከሎ እዚ ነገር እዚ ኣወል ሸይ ወዲ ሰብ ሰብኣይ ኮይኑ ሰበይቲ ኮይኑ ብሓቂ እቲ ዲን ናቱ ክፈልጥ ኣለዎ፣ ፅቡቅ ገይሩ ከዓ ክሕዞ ኣለዎ። ሕጂ እዚ ክመፅእ ከሎ ፈልጥ ተማመን ከመይ ገይሩ ሒማያ ክገብር ዲፋዕ ክገብር ነፍሱ ፈልጥ እዩ። لأن الله سبحانه وتعالى ኩሉ ነገር ኣብዛ ቁርኣን እዚኣ ኢልዋ ኣሎ። ከመይ ጌርካ ትነብር፣ ከመይ ጌርካ ትቃወም ነዚ ሸር እዚ፣ ከመይ ጌርካ ትቃተለ ሸይጣን፣ እዚ ኣፍካር እዚ ሓድሽ ኣይኮነን። እዚ ሎማዓንቲ ብሜድያ ብገለ ምንታት መፅኡ ሓድሽ ኣይኮነን። እቲ እስሉብ ጥራሕ እዩ ሓድሽ እና እምበር ንሕና ካብ ቀደም ካብ ቅድሚ ነቢ ሰለላሁ ዐለይሂ ወሰለም ነበረ እዩ። ወነቢ ሰለላሁ ዐለይሂ ወሰለም ምስ መፀ ከማን ነይሩ ከምስታት ተሽዊህ ወገለ ምንታት ኣፍካር ነይሩ። ንምንታይ ነቢ ሰለላሁ ዐለይሂ ወሰለም ኣብ መካ ክመፅእ ከሎ በቲ ዳዕዋ ናቱ እቲ ሚድያ ናቶም እንታይ ነይሩ ሰዓታት እቶም ሹዓራ እቲ ሰብ ኣብ ኹጥባ ኣብ ገለ ምንታት ያኒ ላ ተስመዑ ለሁም ዩፈሪቁ ከላሙ በይነ ልእብኒ ወኣቢሂ ገለ ምንታት ከምስታት መፅእ ነይሩ። ተሽዊህ ያኒ ንምንታይ ሰብ ክፈርሕ መታን። ሕጂ እንታይ እቲ እስሉብ ተቐይሩ ነበርና። ሕጂ ኣብቲ ሶሻል ሚድያ በቲ ቴሌቪዝዮን ይርእዩ ከዓ ነቲ እስላም እቲ እስልምና ብምንታይ ክውቃዕ ኣለዎ? ሃል ንሕና ሙባሽር ንመፅኦም ንእስላም ወላ ብደገ ደገ ንመፅኦም ወላ ብታሕቲ ታሕቲ ይርእዩ ቤን ኣضዓፍ ሸይ መፆም ተረዲዎም ንእስልምና ንሕና እንድሕር ክትወቅዕ ደሊኻ ነዚ እስላም እዚ ነዞም ስድራ ቤት ነዚ ፋሚሊ እዚ ኩሉ እዚ ሰብኣይ ኮንካ ትመፅእ ወላ ብቆልዓ ወላ ብኣይ ሸይ ብጓል ኣንስተይቲ ኢኻ ትመፅእ። ሕጂ እንታይ ዳይመን እንታይ ገብሩ ኣብ ሜድያ ክዛረቡ ከሎ ናይ ጓል ኣንስተይቲ ከመይ ገይሮም እዚኣቶም ብዙልም ይዓምልዋ ነዛ ሰበይቲ ከም ድላይ ትኣቱ ከም ድላይ ትወፅእ ከም ድላይ ትኣቱ። ቅድሚ ሕጂ ኣስለን ጓል ኣንስተይቲ ትኣቱ ክትወፅእ ከላ ቅድሚ ሕጂ ከምዚ ኣልኣማ ጥራሕ እያ ምሽ ኣልሑራ ኣማ ያኒ ተገዘ ከም ሸቃሊት ሳ ትኣቱ ትወፅእ ነይራ ብዙሕ። ኣልሑራ ሰይዳ እያ ኣይትወፅን እያ ካብ ገዛ ሸቃይታ ላኪን ኪዲ ምፅኢ ኪዲ ግበሪ ከምዚ እያ ትብላ ነይራ። ሕጂ ንሳቶም እንታይ ኢሉ ጃ ኣልእስላም ኣልሙስሊሚን ዘለሙ ልመርኣ ኣብ ገዛ ኮፍ ኢላ ኣይትኣቱ ትወፅእ ሰብኣያ ሙተሓኪም ፊሃ ወፊ መሲራሃ ገምታት ሓንጎላ በፃብፅዋ ምሽ ሕጂ እሳ ትኣምን ብኡ ትሕዝ ምሽ ወዳሕራይ ትርእያ ኣላ ዙልም ከዓኒ ሕጂ ሓቆም እዮም እዚኣቶም ካላስ ኣነ ምስኣቶም እየ እቲ ሓንጎለይ እቲ ገምታት እጅትሃድ ትገብር። ሕጂ እቲ እጅትሃድ እቲ ታዕሊም ኩሉ ኣበይ ተሕልፎ ኣላ ኣብቲ ባጥል። ያሬት እዚ ኩሉ እዚ ሓይላ እዚ ኣብቲ ሓቂ ገይራቶ። ጠብዓን እንታይ ዘይሕግዛ ዘሎ ምስ ሰብኣያ እቲ ሙጅተማዕ እቲ ገለታት ኩሉ ጃህል ፊ ጃህል ፊ ጃህል ኮይኑ ካላስ ኩሉ ዋሕድ እንታይ ይደሊ ካብዚ ኩሉ እዚ እቲ ዝበለፀ ነገር ንዑ ዝሰማምዖ ንዑ ጥራሕ ክሕዝ ኣለዎ። ብغض النظر ካብ ሸይጣን ድመፅኡ ወላ ካብ መን ይመፅኡ ኣይግድሾን። ያኒ ኣልሙሂም ጣለማ ኣኑ ኣና እታ ዲን ናተይ ይፈልጥ እታ ሰላተይ ይፈልጥ ኣለኹ ካላስ ኣና ሙስሊም ምጠመን እየ ዘለኹ። ጠይብ ወልባቂ ዝተረፈ እንታይ እዩ? ወላ ሓንቲ። ሕጂ እዚ ኩሉ እዚ ንሕና እቲ ሚድያ ጥራሕ ክንብል ኣይኮነ እቲ ጃህል ኣሎ። ዋሕድ ዲኑ ፈልጥ ፅቡቅ ገይሩ ሕዞ ይጠብቁ ኣብቲ ህይወቱ ኣብቲ ሓዳሩ ገምታት ብኡ ክነብር ከሎ ኣላህ ስብሓነ ወተዓላ ኸይሩን ሓፍظን ወሁወ ኣርሓሙ ራሒሚን። እዚ ሎ ሙሂም ያኒ ክፈልጥ ከሎ። እወ። ስለዚ ኣብዚ ሕጂ እንታይ ክንብል ንኽእል ማለት እዩ ኣብቲ ናይ ሕቁቅ ናይ ሰብኣይ ምናልባት እዞም ክልተ ሰብኣይን ሰበይትን ሲ እቲ ካልእ ወገን ሲ እታ ጓል ኣንስተይቲ ፍልጠት የብላን ክኸውን ይኽእል። ኣብ ክንዲ ሕጂ ንሱ እቲ ሕቁቅ እናቱ ካብኣ ኩሉ ክረኽቦ ኢሉ እሞ ዘይገበረት ኢሉ ጸገማት ዝፈጥር ሲ ከምህራ እውን ኣይግባእን ድዩ? ወላ እውን ንሳ እውን ናብ ካልእ ቦታ እውን ከይዳ ክትመሃር ነቲ ሓያተ ዘውጅያ ከመይ ምዃኑ ክትመሃርን ክትፈልጥን ከኒ ዘይገብር ዘይሕግዛ በዚ እውን ክትሓጋገዙ የብሎም እንድዮም ክልቲኦም? ጥራሕ ኣነ ክረኽቦ ኣለኒ እቲ ሓቂ ንስኻ ክትረክብ ኣለዋ ጥራሕ ደይኮነስ ኣብ መንጎኦም ከ ዘይፈልጡ እውን ክኾኑ ስለ ዝኽእሉ ንምንታይ ዘይተሓጋገዙ ኣብ ምፍላጥ ነቲ ጉዳይ ኣብዚታት ከመይ ትርእዮ? أصلا من حق المرأة، من أعظم حقوق المرأة ومن أعظم الواجبات على الرجل ንሰበይቱ ከምህር ኣለዎ። يعرفها الحلال والحرام። እዚ ሓቂ ናታ እዩ። ንምንታይ ሎም መዓልቲ ሰበይቲ ድሕር ደይትሰብዕ ኮይና እቲ ሓዳራ ከም ገለ ክኾን ከሎ እሱ ፈልጥ ኣሎ ምሽ ሓቅሃ ሸርዓን እኑ ከምህር ኣለዎ። ዋጅብ ናቱ እዩ እዚ። ከምህር ኣለዎ፣ ከፍልጥ ኣለዎ፣ ክሕግዝ ኣለዎ على اتباع أمر الله سبحانه وتعالى. لا سمح الله إذا خالفت أمر الله እኑ ተእዲብ ኣሎ። ሕጂ እቲ ተእዲብ እዚ نوع من أنواع التعليم እዩ። ምሽ ክጭኩና ከብላ ኣይኮነን። لا لا التأديب كمان تعليم እዩ። ፈዚ ሓቅ ናታ እዩ ሸርዓን። ላኪን ድሕር ሰብኣይ እንድሕር ከምኡ ደይገብር ኮይኑ እሱ ፈልጥ ኩሉ ሸይ ማሻኣላህ ተባረከላህ። ለኣኑ ፈልጥ ኮይኑ ይፈልጥ ተማመን ከመይ ገይሩ ነዛ ሰበይቲ እዚኣ ከምዚ ኣቀል ምኑ ደረጃ ከዓ ትሕቲኡ ክገብራ ብሰበብ እዚ ዕልም ናቱ ሪኢኻ እስትኽዳም ኣሎ እቲ ዕልም ናቱ እስትኽዳም ሰይእ ኣሎ ከማን። ሕጂ ከምኡ ክገብር ከሎ እዚ ذنب عظيم عند الله سبحانه وتعالى وزر عظيم። ሕጂ እዛ ሰበይቲ እዚኣ ዝኾነ ነገር ተገይራ ናብ መን ምለሳ እቲ ጌጋ? ኣወል ሸይ እሱ እዩ ረብል ዓለሚን ዝሓስቦ። ትፈልጥ ነርካ እንዲኻ ንምንታይ ደይመሃርካያ? ንምንታይ ደይበልካያ? ንምንታይ ደይነገርካያ ኣሎ። طيب ሰበይቲ ጥራሕ ኣይኮነት ትትሓሰብ ፅባሕ ንግሆ عند الله سبحانه وتعالى ኣይፈልጥ እንተ ኢላ። طبعا ከማን ኣይፈልጥን ክትኮን ለማን ዑዙር ኣይኮነን። لأنه ብክእለታ ትመሃር ኣሎ። ላኪን طبعا ድሕሪ ሰብኣይ ላ ኣይትመሃርኒ፣ ኣይትወፅኒ፣ ኣይትኣትውኒ፣ ኣይትቐርእኒ፣ ኣይተብልኒ ኣለዉ። بالفعل بعض الرجال ኣለዉ፣ ኣሰቡት ገሊኦም ኣለዉ ሰቡት ጓል ኣንስተይቲ ምሽ ኣይትኣትውን ኣይትወፅን፣ حتى እዚ ሚድያ ወላ ኢንተርኔት ወላ ክትጥቀመሉ ክትመሃር መምኑዕ እዩ። ሕጂ ብኩሉ ዓፅፋ ኣሎ። طبعا ከምዚ ክገብር ከሎ እዚ ማዕናሃ ሓንጎሉ ገለ ኣለዎ፣ طريقة تانية ኣለዎ። طبعا እዚ ዝመፅእ ዘሎ መሻክል إنه أكثر الناس علما مع الأسف الشديد ሰብኡት እዮም። ومع هذا ነተን ኣንስቲ ወላ ነተን ኣንስቶም የምህርዎም የለዎን። ትምህርቲ ናቶም እቲ ፋኢዳ ናቶም ደገ ጥራሕ ንሰብ ጥራሕ እዩ። طب أهل بيتك أولى فيه። يعني እዚ ኣሎ ሽግር ኣሎ፣ ላዝም ክፈልጥ ኣሎ ሰብኣይ እዚ ነገር እዚ ኣብ ذنب عظيم ይገብሮ ዘሎ፣ ኣብ خطر እዩ ከማን ዘሎ። ሎማዓንቲ እዚ ዕልሚ እዚ ሙሽኪላ እዩ፣ سلاح ذو حدين እዩ። ንዓኻ እዩ ያ ضدك እዩ። ምሽ ኣብ ኣዱንያ ጥራሕ፣ حتى ኣብ ኣኸራ ፅባሕ ንጎ ሰበይቲ ትመፅእ تشتكي الله سبحانه وتعالى والله ፈልጥ ነይሩ ኣይበለንን ተኢላ خلاص ኣክል እዩ ዘረባ እዚ يعني። فهذا من أعظم الحقوق وأعظم الواجبات። حق ናይ ሰበይቲ እዩ ከምህራ፣ واجب الرجل أن يعلم زوجته شرعا يعني እዚ ናታ እዩ مش بتفضل عليها هو في شيء። ስብሓንላ። መዓ እኑ ሕጂ ኣብ ሃገርና ሳዛ ኣዴታትና ኣይተማሃራን። ማሻኣላ ወላ ኤርትራውያን ሕጂ ኣነ ኣብ ኣዲስ ኣበባ ቀድም ነይረ፣ ኣብቲ ሓዳረን ኤርትራውያን ማዕሩፊን እየን፣ ያኒ ሓዳረን ቀጥ ኣቢለን ዝሕዛ ኤርትራውያን እየን ዝብሉ ወላ ንሳቶም ይምስክሩለን። ማዕኑ እቲ ትምህርቲ ኣይነበረንን፣ ኣይተማሃሮኡን፣ ወላ ትምህርቲ ክፅሕፋ እውን ኣይክእላን እየን ነይረን። ግን እቲ ሓዳር ዝበሃል ከመይ ጌርካ ክትሓዝ ከም ዝግብኦ፣ ሓዳር ከመይ ጌርካ ክትሕዞ ዝብል ዝወሰድኦ ነይሩ ማለት እዩ፣ ካብ ኣዴታት ወይ ካብቲ ዝነበረ ትውልዲ ማለት እዩ። هل እዚ ተጠቒምዎን ክኸውን ይኽእል? طبعا طبعا لأنه እቲ ሰብ ቅድሚ ሕጂ ቅድሚ እዚ ሚድያ ዱንያ ከም ዝተወስዕ ከይስፋሕፋሕ ከሎ እዚ ዱንያ እዚ ሰብ ልሳ እቶም እስላም እቲ أفكار الإسلام ርሑቕ ኣይኮነን ነይሩ ኣብቲ ሓያት ናቶም። ሕጂ ቀደም ኣዴታትና እንታይ ይገብራ? ዳይመን ጓል ኣንስተይቲ مثلا ኤርትራዊት መቕንዓት ትኽደን። ሕጂ ኣነ ዳይመን ይብል ነይረ ንምንታይ መቕንዓት ትኽደን ኣብ ገዝኣ ኮላ? በስ እዚ فكرة إسلامية يعني ካብቲ ሕጃብ ዝመፀ ማለት እዩ። ንምንታይ ፈጅአ ሰብኣይ ይኣቱ ግን ነገር ተቐሊዓ ከምዚ ኣይትረኣይን እያ። እቲ እስላም ኣብቲ ውጅዳን፣ ኣብቲ ሽዑር፣ ኣብቲ ልቢ፣ ኣብቲ ሓሳባት ኩሉ ኣሎ። طيب ኣሎ مخالفات ንብል ንሕና صح፣ لكن እቲ ሰብ ልሳ ይዝክር دائما ኣነ እስላመይቲ እያ ትብል ሰበይቲ፣ ሰብኣይ ከዓ ኣነ እስላማይ ነይሩ፣ عزة ነይሩ፣ شعور ነይሩ بالعزة يعني። ስለዚ ጓል ኣንስተይቲ ሓዳራ ፅቡቅ ኢራ ትሕዞ፣ ይርድኣ ነይሩ إنه እዚ ሓዳር እዚ ኣሳሱ مش ንሰብ ጥራሕ ኣይኮነን፣ ኣሳሱ لله سبحانه وتعالى እዩ። يعني مهما እቲ ሓዳር እቲ ሽግር ተረኪቡ ኣብ ላዝም ባዕለይ ክፈትሖ ኣለኒ፣ ላዝም ሰብ ክሰምዕ የብሉን፣ ላዝም ቀስ ኢለ፣ ላዝም ሰብር፣ እዚታት ኣሎ أفكار። لكن سبحان الله እዚ ሕጂ ተወስዕ ምስ መፀ ሰብ ክመሃር ምስ ጀመረ ትምህርቲ ኣብ ካልእ ወሲድዎ፣ ካብቲ እስልምና ክወፅእ ጀሚሩ። ንምንታይ ከምዚ كأنه እቲ እስልምና تطبيق እንድሕር ገይርዎ ከም ናይ ኣዴታት፣ ከም ኣዴታተይ ነበርክዎ ከምኡ ክነብር ማለት እየ፣ ብከምኡ ሕዞ። ሕጂ እዚ እቲ ሙሽኪላ ነይሩ። فسبحان الله እቲ جهل بالقراءة والكتابة ሙሽኪላ ኣይኮነን። እቲ جهل حقيقي تطبيق ጥራሕ እዩ፣ ዘይምርዳእ እዩ እዚ جهل። በር ما شاء الله تبارك الله ኣዴታትና ኣይቀርኣን ኣይፅሕፋን ነይረን፣ لكن ما شاء الله تبارك الله ሓዳረን ደቀን ኣሰብኡተን እቲ مجتمع ናተን እቲ ኩሉ ስድራ ቤት ሓዋልያ እክብ ኣቢለን ሒዘንኦ ነይረን። ንምንታይ ዓቅል ነይሩ። فእዚ مهم يعني ናይ ምቕራእ ናይ ምፅሓፍ ኣይኮነን ሓንቲ ነገር፣ እዚ ቀሊል ነገር እዩ። ናይ ብሓቂ ናይ ብሓቂ። ሕጅስ እቲ ትውልዲ መፂኡ ዘሎ ማዕኑ ተማሂረ እዩ ዝብል ዘሎ፣ ካብተን ዝነበራ ኣዴታት ካብአን ንላዕሊ ተማሂርና እንድሕር ዝብላ ኮይነን ወይ ከዓ እቶም ዝብሉ እንድሕር ኮይኖም እቲ ዝበለፀ እሶም ክገብርዎ ዝግባእ ሲ እቲ ሓዳር ብዝበለፀ ደረጃ ክሕዝዎ እዩ ዝግባእ። ምሽ ኣብ ፍትሕን ኣብ ገለን ቀልጢፍካ ምብፃሕ ክኸውን ኣይግባእን ነይሩ ማለት እዩ። ስለዚ ሕጂ እቲ ኣብ ትምህርቲ ይኮነን ማለት እየ ኣነ። ሕጂ ንምንታይ ከጋናዝቦ ደልየ፣ እቲ ሓደ ሰብ ተማሂሩ ንኣብነት ሕጂ ኣውሮፓ ተማሂሮም እዮም፣ ትምህርቲ ኣሎ፣ ግን ኣብቲ ናይ حياة الزوجية እንድሕር ርኢኽዮ ዳርጋ ፈሺሎም እዮም ክንብሎም ንኽእል ማለት እዩ። ግን እንታይ ኮይኑ ንረኽቦ? እቲ ፈጣሪ ኣላህ ስብሓን ወተዓላ ዝኣዘዞ ንደቂ ሰባት ንሱ ስለ ዝፈጠሮም ብኸመይ ዓይነት ክኸዱ ብኸመይ መልክዕ ክኸዱ ከም ዘለዎም ንዝሃቦም መምርሒ፣ ረሱል ሰለላሁ ዐለይሂ ወሰለም ዝሃቡና መምርሒ ብኡ እንድሕር ተኸቲሉ ከይዱ ሳክሰስ ዝኸውን ማለት እዩ፣ ዕዉት እዩ ዝኸውን ናብቲ ሓዳር። እዚ ንምባል እዩ ሕጂ ምስቲ ምናልባት ኣብዚ ትብልዮ ነገር ተለከ። صحيح. طبعا እቲ المشكلة እቲ ኣብዚ ግዜ ናይ ሕጂ ተማሂረ ይብሉ፣ ኩሉ ሰብ ተማሂረ ይብሉ፣ ጓል ኣንስተይቲ ወላ ሰብኣይ፣ ላኪን ኣይርድኡን እዮም ዘለዉ። እንታይ ኢኻ ተማሂርካ? እቲ ምቕራእ መፅሓፍ ድዩ ወላ እቲ ከመይ ጌርካ እቲ الحياة الدنيا ከመይ ጌርካ ትነብር ኣብ ውሽጡ፣ እቲ ንዛም ናቱ ከመይ ከም ዝኾነ እዚ ክፍለጥ ኣለዎ። يعني مش كل متعلم يعني معناها ይኽእል እዩ ሓዳር ወላ ናብራ ወላ ግንታት ናጅሕ ክገብር። ላ፣ ዝበዝሕ ሕጂ መሻክል ንሕና ንሪኦ እንታይ እዩ? እቶም ተምሃሮ ተማሂረ ድብል ዘሎ እንታይ እቲ ትምህርቲ ከምዚ ተከቡር على الله سبحانه وتعالى، تكبر على النظام، تكبر على الشرع መፅእ ኣሎ። النبي صلى الله عليه وسلم مع زوجاته كان هو أعظم البشر، لكن ኣብ ገዝኡ ክኣቱ ከሎ ከም ነቢ ጥራሕ ኣይኮነን ዝተዓመል፣ إنما كزوج. السيدة عائشة رضي الله تعالى عنها ተማሂራ ካብ النبي صلى الله عليه وسلم ብዙሕ፣ والصحابة رضوان الله تعالى عليهم ኩላቶም ካብኣ ብዙሕ ወሲዶም እዮም። لكن مع هذا እዚ ዕልሚ እዚ متواضعة ገይርዋ። ኣነ ንእሽተይ፣ ኣነ ትምህርቲ ኣለኒ፣ ኣነ ማ ከምሳት ኣይመፀን خالص። يعني حتى في السلف الصالح ኩላቶም ወላ ተማሂሮም ከለዉ ኣብ ሓዳር ክኸውን ከሎ እቲ ነገር እቲ مختلف እዩ እቲ ትምህርቲ። لأنه እዚ ሓዳር እዚ نظام خاص ኣለዎ፣ طريقة خاص ኣለዎ፣ تعاملات خاص ኣለዎ። ከም ትምህርቲ ይኮን ናይ ኣነ ዘለኹ ይኮን። ሕጂ እቲ ተከብር ኣሎ ካብ ሰበይቲ፣ ኣነ ተማሂረ ከሎ ከምዚ ክገብረኒ፣ ኣነ ከምዚ ክርእየኒ፣ ኣነ ከምዚ ክዛረበኒ ትብል። يعني ما شاء الله تبارك الله، يعني من انت الواحد ይብላ። እቲ ዲን ክትፈልጥ ኣለካ ኣወል ሸይ፣ እቲ ሓዳርኪ ትምህርቲ እዚ موضوع تاني እዩ። እዚ ሓንጎልካ ተስፋሕፍሕ ሙሽኪላ ኣይኮነን፣ ላኪን ሽግር ካብ ምንታይ መፅእ? እንድሕር ተከቡር መፅኡ። ሰብኣይ ከዓ ኣነ ኩሉ እዚ ከለኒ ከምዚ ክትብለኒ፣ يعني እንታይ ንሕና ንብል بالعربي ايش دخل هذا في هذا؟ يعني እንታይ ኣእተዎ እዚ? خلاص ትምህርቲ شيء፣ ስኻ شيء ኢኻ፣ مختلف يعني. فالله سبحانه وتعالى رحمة بالناس نظام ገይሩሎም في حياتهم، نظام ኣብቲ ሓዳሮም، طريقة تعامل الرجل والمرأة، لأن الله سبحانه هو اللي خلقهم يعني. فዚ لازم اعتراف ክህልዎም ኣለዎ። ኣነ مختلف እየ፣ ኣነ ሎም መዓልቲ ፍሉይ እየ፣ ከም ሰበይቲ ይኮንኩን ዝሓስብ፣ ጓል ኣንስተይቲ ኣነ ከም ሰብኣይ ይኮንኩን ዝሓስብ። ከምዚ ክትኣምን ኮላ بدون انه ኣነ ንሱን ሓደ ኢና፣ ኩለና ኩሉ ዝገብሮ እሱ ኣነ ክገብሮ ክእል እየ ከይበለት ክትርዳእ ትኽእል እያ انه الله سبحانه وتعالى نظام ገይርላ ኣሎ ናታ طريقة معينة في التعامل مع الزوج. نفس الشيء كان ሰብኣይ፣ ወዚ خلل ኣይኮነን፣ إنما እዚ قوة ናይ ክልቲኦም ማለት እዩ። እዚ ክንርድኦ ኣለና። ትምህርቲ ይኮነን እቲ ሙሽኪላ፣ ከመይ ጌርካ ትርድኦ እቲ ትምህርትኻ እዩ ዘሎ ሙሽኪላ። بارك الله فيك ኡስታዛ ኸዲጃ። እታ ሰዓት ከይዳ ኣላ፣ ተወዲኣ ኣላ ማለት እዩ። እንሻኣላህ ዝመፅእ ዘሎ ክንራኸብ ኢና። ብጣዕሚ ኢና ነመስግነኪ። بارك الله فيك وجزاك الله خيرا ነቲ ዝሃብክና ኣስተምህሮ። شكرا لكم جميعا. ኣላህ ይሰልሚ። ብጣዕሚ ኢና ነመስግነኪ። ከምኡ እውን ኩላትኩም ኣብዚ ትሰምዑ ዘለኹም ተኸታተልቲ ቴሌቪዥን ሰላም፣ ብጣዕሚ እንዳመስገንኩ ንዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. هي لبنة هذا المجتمع وأساس الخير المجتمع، أمي وأبي أختي وأخي، لا ريب يكون الخير معي.